ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ቀዳም 11 ሕዳር ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ምኹላፍ መርማሪ ኮሚሽን ሕቡራት ሃገራት ተስፋ ግዳያት ኲናት ትግራይ ዘጸልመተ ከም ዝኾነ ተገሊጹ። ኣኼባ መራሕቲ ክልተ ሓያላን ሃገራት ዓለም ኣብ ዝመጽእ ሰሙን ክካየድ እዩ። ፕሬዚደንት ማክሮን እስራኤል ህጻናትን ደቂ ኣንስትዮን ጋዛ ምድብዳባ ደው ከተብል ጸዊዑ። ሩስያ ናይ ነዳድን ባህርያዊ ጋዝን እቶታ ክብ ከም ዝበለን ካልእን ዝድህስስ መደባት ሒዘልኩም መጺአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ምኹላፍ መርማሪ ኮሚሽን ሕቡራት ሃገራት ተስፋ ግዳያት ኲናት ትግራይ ዘጸልመተ ከም ዝኾነ ተገሊጹ። እቲ ኣብ ሕዳር 2020 ኣብ ትግራይ ተወሊዑ ህይወት ኣማኢት ኣሽሓት ዝቐዘፈ፣ ሚልዮናት ዘመዛብልን ሰፊሕ ግህሰት ሰብኣዊ መሰላት ዘኸተለ ደማዊ ኲናት ትግራይ ድሕሪ 2 ዓመት ኣብ ሕዳር 2022 ብስምምዕ ፕሪቶርያ ምስ ተገትአ ጉዳይ ፍትሕን ተሓታትነትን ክረጋገጽ እዩ ዝብል ልዑል ተስፋ ገይሩ እዩ ነይሩ። ኣብቲ ኲናት ብኹሎም ተጻባእቲ ወገናት ንዝተፈጸመ ገበናት ከጻሪ ዝቖመ ዓለም ለኸ ኮሚሽን ክኢላታት ሰብኣዊ መሰላት ዕድመ ስልጣኑ ንኽናዋሕ ዝነበሮ ምሕጽንታ ብዘይ ፍረ ምትራፉ ንብዙሓት ኣተሓሳሲቡ እዩ። ኣብ ጥቅምቲ 2023 ኣብ ጄኔቫ ዝተጋብአ ዋዕላ ሃገራት ሕብረት ኤውሮጳ፣ እቲ መርማሪ ጉጅለ እቶም ኣብ ኲናት ሰሜን ኢትዮጵያ ተፈጺሞም ዝበሃሉ ገበናት ኲናትን ግህሰት ሰብኣዊ መሰላትን ንምጽራይ ዝተዋህበ ግዜ ንኽሕደስ ዝቐረበ ሕቶ ኣይተቐበልኦን። እዚ ኸኣ እቲ ብኹሎም ወገናት ዝተፈጸሙ ገበናት ብዘይሻራዊ ኣካል ዝምርምሩሉን ገበነኛታት ናብ ዓለም ለኻዊ ቤት ፍርዲ ዝቐርብሉን መስርሕ ኣይክህሉን እዩ ንዝብል ስክፍታ ዘራጉድ እዩ። ብሰንኪ እቶም ሓደ መዓልቲ ፍትሒ ክንረክብ ኢና ብዝብል ሃንቀው ዝብሉ ዝነበሩ ግዳያት ተስፍኦም ከም ዝጸልመተ ይግለጽ። ኣብ ካሊፎርኒያ በዓል ሞያ ሕጊ ኣቶ ኢሳያስ ሃይለማርያም፣ እቲ ኮሚሽን ንግዳያት ማእከል ዝገበረ ቀንዲ ዓለም ለኻዊ ገበናት ዝበሃሉ ከም ምጽናት ዓሌት፣ ገበናት ኲናትን ገበናት ኣንጻር ሰብኣውነትን ዘይሻራዊ ዝኾነ ምጽራይ ክግበር ዕማም ከም ዝነበሮ ብምሕባር፣ እዚኦም ዓለም ለኻዊ ገበናት ስለ ዝኾኑ እቲ ቤት ፍርዲ ዝህብ ትካል እውን ዓለም ለኸ ቤት ፍርዲ ከም ዝኾነ ይገልጽ። እቲ ዓለም ለኻዊ ትካል እኹል ሪሶርስን ዓቕምን ስለ ዘለዎን ብግዳያት ግፍዒ ስለ ዝኣምን፣ ተጻርዩ ፍርዲ ኣብ ዝወሃበሉ እቲ ፍርዲ ተፈጻሚ ክኸውን ፖለቲካዊ ድልውነት ክህሉ ዝኽእል ከም ዝነበረ ድማ ይሕብር። ካብ መፈለምታ ምቋም ነጻ ኮሚሽን ምርመራ ሕቡራት ሃገራት ብምቋም፣ እቲ ኮሚሽን ባጀት ከይስላዓሉን ዝገብሮ ምርመራ ከቋርጽን ብወግዒ ክሰርሕ ዝጸንሐ መንግስቲ ኢትዮጵያ፣ ነቲ ኣብ ፕሪቶርያ ምስ ህወሓት ዝኸተሞ ስምምዕ ሰላም ኣብ እዋን ኲናት ትግራይ ንዝተፈጸሙ ግህሰት መሰላት ጉዳይ ፍትሕን ተሓታትነትን ባዕሉ ብዘቖሞ መሰጋገሪ ፍትሒ ፍታሕ ከም ዝገበረሎም መጒቱ። እዚ መርገጺ ድማ ኣካል ስምምዕ መንግስቲ ፌደራልን ህወሓትን ኮይኑ፣ እንተኾነ ብግብሪ ፍትሒ ንምርግጋጽ ዝተገበረ የለን ብምባል ተጸበይቲ ፍትሒ የማርሩ። በዓል ሞያ ሕጊ ኣቶ ኢሳያስ፣ ብመንግስቲ ኢትዮጵያ ዝተጣየሰ ብሕብረት ኣፍሪቃ ዝተመወለን ኮሚሽን ስግግር ፍትሒ ኢትዮጵያ ሓደገኛ ከም ዝኾነ የረድእ። ፖለቲከኛታት ሽሞኛታት ናይ ጥቕሚ ጎንጺ ዘለዎም እዮም። ምኽንያቱ እቲ ገበን ፈጺሙ ተባሂሉ ዝጥርጠር መንግስቲ ኢትዮጵያን መሻርኽቱን ናይ ባዕሎም ገበን ባዕሎም ከጻርዩ ዕድል ምሃብ እዩ። ኣብ ልዕሊኡ ጉድኣት ዝወረዶም ተጋሩ ግዳያት ዝኣመንኦን ትካል ስለ ዝኾነ ውጽኢታዊ ኣይክኸውን ይብል። እቲ በዓል ሞያ ሕጊ ከም ቀንዲ ነጥቢ ዘልዕሎ ጉዳይ ስልጣን ቤት ፍርድን ልእላውነትን ሓንቲ ሃገርን እዩ። ኣኼባ መራሕቲ ክልተ ሓያላን ሃገራት ዓለም ኣብ ዝመጽእ ሰሙን ክካየድ እዩ። ፕሬዚደንት ኣሜሪካ ጆ ባይደንን ፕሬዚደንት ቻይና ሺ ጂንፒንግን ዝመጽእ ሰሙን ኣብ ሳን ፍራንሲስኮ ክራኸቡ ምዃኖም ክልተ ላዕለዎት ሰበ ስልጣን ምምሕዳር ኣሜሪካ ገሊጾም። እቲ ዕለት 15 ሕዳር ዝካየድ ርክብ ኣብ እዋን ምሕደራ ጆ ባይደን ንኻልኣይ ግዜ እዮም ፊት ንፊት ዝራኸቡ ዘለዉ። ኲናት እስራኤልን ሓማስን፣ ታይዋን፣ ኲናት ዩክሬንን ምትእትታው ምርጫን ዝኣመሰሉ ርእሰ ጉዳያት ክዝተየሉ ትጽቢት ከም ዘሎ ድማ ሰበ ስልጣን ኣሜሪካ ይሕብሩ። ዝምድና ክልቲኤን ሃገራት ኣብ መጀመርታ ናይዚ ዓመት ሓርፊፉ ጸኒሑ እዩ። ኣሜሪካ ንቻይና ኣብ ልዕሊ ክሊ ኣየራ ሰላይ ባሎን ሰዲዳ ክትብል ከሲሳታ እያ። ነፋሪት ውግእ ኣሜሪካ ድማ ኣብ ገማግም ባሕሪ ደቡብ ካሮላይና ብጥይት ከም ዝወደቐት ዝዝከር እዩ። ካብኡ ብተወሳኺ ኣብ ዝሓለፈ ዓመት ኣብቲ ሽዑ ግዜ ኣፈኛ ባይቶ ኮይና እትሰርሕ ዝነበረት ናንሲ ፔሎሲ ናብ ታይዋን ምብጻሕ ድሕሪ ምክያዳ፣ ቻይና ኣብ መንጎ ሰራዊት ክልቲኤን ሃገራት ዝነበረ ርክብ ከተቋርጽ ምኽንያት ኮይኑ። ጆ ባይደን ነቶም ርክባት ንምምላስ ውፉይ ከም ዝኾነ ሰበ ስልጣን ኣሜሪካ ገሊጾም፣ እንተኾነ ቻይና ነዚ ንምግባር ፍቓደኛ ዘይኮነት ትመስል። ወግዕና ናይ ቅድሚ 5 ወይ እውን 10 ዓመታት ዘቑጸረ ርክባት እንተኾነ፣ ብዛዕባ ኣብ መንጎ ክልቲኤን ሃገራት ዘጋጥም ንሕንሕ ከመይ ኣቢልካ ተመሓድሮን ብዛዕባ ክኽሰት ዝኽእል ጎንጽታት ኣሊኻ ናብ ንቡር ዝምድናታት ምምላስ እዩ ክብል ሓደ ካብቶም ሰበ ስልጣን ኣሜሪካ ገሊጹ። ክልተኣዊ ኣኼባ ባይደንን ሺንን ኣብቲ ኣሜሪካ ካብ 11 ክሳብ 17 ሕዳር ኣብ ሳን ፍራንሲስኮ ተእንግዶ ዘላ ዋዕላ ቁጠባዊ ምትሕብባር ኤስያን ፓሲፊክን ክካየድ እዩ። ቻይና ክትዝተየሎም ኣብ እትደልዮም ኣርእስታት ጉዳይ ታይዋን ኣብ ቅድሚት ክስራዕ ተኽእሎ ኣሎ። ቻይና ልኡላዊት ኣብታ ብናይ ገዛእ ርእሳ እትመሓደር ታይዋን ዘይቅቡል ከም ዝኾነት ዝፍለጥ ኮይኑ፣ እታ ሃገር ኣብ ፈላሚ እቲ ዝመጽእ ዘሎ ዓመት መረጻ ከተካይድ ተሸባሸብ እያ ዘላ። ፕሬዚደንት ሺ ኣሜሪካ ንናጽነት ታይዋን ከም ዘይትድግፍ ተወሳኺ መረጋገጺ ክሓትት ይኽእል እዩ። ባይደን ብወገኑ ኣሜሪካ ብዛዕባ ወታደራዊ ንጥፈታት ቤጂንግ ኣብ ከባቢ ታይዋን ዘሎ ስክፍታታት ጎሊሁ ክወጽእ ትጽቢት ከም ዝግበር ሓደ ላዕለዋይ በዓል ስልጣን ኣሜሪካ ገሊጹ። ብተወሳኺ ኣሜሪካ ናብ ቻይና ኣብ እትገብሮ ሰደድ ቴክኖሎጂ እገዳታትን ብዛዕባ ግዝኣታዊ ጠለብ ቤጂንግ ኣብ ባሕርታት ደቡብ ምብራቕን ቻይና ዝፍጠር ወጥርን ዘተ ክካየድ እዩ። ካብዚ ኣብ ንግድን ውድድርን ዝረአ ዘሎ ቀንዲ ዘይምርድዳእ ጎኒ ጎኒ፣ ቻይና ኣብ ልዕሊ ኢራን ዘለዋ ጽልዋ ተጠቂማ ንኲናት እስራኤልን ሓማስን ከይተጋድድ ክትሰርሕ ድሌት ኣሜሪካ ዝንጸባረቐሉ ዋዕላ ከም ዝኸውን ይግመት። ተንተንቲ እቲ ዋዕላ ገለ ልኡም ዓወታት ከስዕቡ ከም ዝኽእሉ ይግምቱ። እንተኾነ ክልቲኦም ወገናት ካብዚ ዋዕላ ብዙሕ ዝተፈለየ ትጽቢታት የብሎምን። ቻይናውያን ነቲ ኣብ ዝምድናታት ዘሎ ምብስባስ ንኣሜሪካ እዮም ዝነቕፍዋ። ሚኒስተር ሺ ኣብ ወርሒ መጋቢት ኣሜሪካ ንቻይና ከቢብካ ናይ ምጭናቕ ስልቲ ትጥቀም ከም ዘላ ብንጹር ገሊጹ ከም ዝነበረ ኣብ ማእከል ስትራቴጂካዊ ኣህጉራውን መጽናዕትታትን ዝሰርሕ ጁድ ብላንቸት ገሊጹ እዩ። ከምኡውን ኣብ ኣሜሪካ ኣምባሳደር ቻይና ዢ ፈንግ ኣብ ቀረባ እዋን ዝምድናታት ንምምሕያሽ ዝውሰዱ ዘለዉ እወታዊ ስጉምትታት ዝምስገኑ ከም ዝኾኑ ብምግላጽ፣ መተኣማመኒ ክህሉ ከም ዝግባእ ግና ኣስሚሩሉ እዩ። እቲ ኣምባሳደር ኣስዒቡ፣ ቻይና ኣሜሪካ ስርዓት ቻይና ክትቅይር ከም ዘይትደሊ፣ ሓድሽ ዝሑል ኲናት ከም ዘይትደልን ንናጽነት ታይዋን ከም ዘይትድግፍን ክትፈልጥ ትደሊ እያ ክብል ሆንግ ኮንግ ኣብ ዝተሳለጠ ዋዕላ ኣሜሪካን ቻይናን ተዛሪቡ እዩ። ምምሕዳር ባይደን ኣህጉራዊ ስርዓታት ዝጥሕስ ምልካዊ ባህርያት ቻይና ንምምካት ይጽዕር ከም ዘሎ እዩ ዝግለጽ። ኣሜሪካ ድሕሪ ቅልውላውን ባሎን ዝነበረ ወጥሪ ንምቅላል ኣበርቲዓ ዝሰርሐት ኮይና፣ ካብ ወርሒ ሰነ ጀሚሩ ንጸሓፊ ጉዳያት ወጻኢ ኣንቶኒ ብሊንከን ሓዊሱ ሰለስተ ኣባላት ካቢነ ሚኒስትርታት ናብ ቤጂንግ ሰዲዳ እያ። ፕሬዚደንት ማክሮን እስራኤል ንህጻናትን ደቂ ኣንስትዮን ጋዛ ምድብዳባ ደው ከተብል ጸዊዑ። ፕሬዚደንት ፈረንሳ ኢማኑኤል ማክሮን እስራኤል ኣብ ጋዛ ንንኣሽቱ ቆልዑትን ደቂ ኣንስትዮን ምቕታል ደው ከተብል ይግባእ ክብል ገሊጹ። ኣብ ቤተ መንግስቲ ኤሊዚ ኣብ ዝሃቦ ፍሉይ ቃለ መሕትት ነቲ ደብዳብ ዋላ ሓደ ምኽንያት የብሉን ብምባል ተኹሲ ደው ምባል ንእስራኤል ከም ዝጠቕማ ገሊጹ። እስራኤል ንርእሳ ናይ ምክልኻል መሰል ከም ዘለዋ ኣፍልጦ ዝሃበ እቲ ፕሬዚደንት፣ ኣብ ጋዛ ትፍጽሞ ዘላ ደብዳብ ደው ከተብል ንጽውዕ ኢሉ። እንተኾነ ፈረንሳይን ግብረ ራዕዳዊ ተግባራት ሓማስን ብግልጺ ከም ትኹንኖ ኣነጺሩ። ፈረንሳይ ከም እስራኤል፣ ኣሜሪካ፣ ዓባይ ብሪጣንያን ካልኦት ምዕራባውያን ሃገራትን ንሓማስ ከም ግብረ ራዕዳዊ ትካል እየን ዝቖጽርኦ። ንኣሜሪካን ብሪጣንያን ሓዊሱ መራሕቲ ካልኦት ሃገራት ናብዚ ዘቕረቦ ጻውዒት ተኹሲ ደው ምባል ክጽንበሩ ድሌት እንተሎ ዝሓተተ ማክሮን፣ ክጽንበሩ ተስፋ እገብር ክብል መሊሱ። እስራኤል ብመሰረት ዓለም ለኸ ሕጊ ንወታደራዊ ዒላማታት ሓማስ ከም ተጥቅዕን ኣብ ሲቪላት ጉድኣት ዝበጽሕ ጉድኣት ንምንካይ ስጉምቲ ከም እትወስድን እያ ትገልጽ። ኣብ ጽባሕ እቲ ኣብ ጉዳይ ሰብኣዊ ሓገዝን ኲናትን ጋዛን ኣብ ፓሪስ ዝተኻየደ ጉባኤ ዝተዛረበ ፕሬዚደንት ማክሮን፣ ንጹር መደምደምታ ኣብዚ ጉባኤ ዝተረኸቡ ኩሎም መንግስታትን ኤጀንሲታትን ካብ ግዝያዊ ተኹሲ ደው ምባል ወጻኢ ካልእ ኣማራጺ የለን ዝብል እዩ። ምቁራጽ ተጻብኦ ነቶም ምስ ግብረ ራዕዳውያን ዘራኽብ ዘይብሎም ኩሎም ሲቪላት ክንከላኸለሎም ዘኽእለና እዩ ኢሉ። ብግብሪ ሎሚ መዓልቲ ሲቪላት ይድብደቡ ኣለዉ፣ ቆልዑትን ህጻውንትን ይድብደቡ ኣለዉ፣ ኣረጋውያን ከይተረፈ ተቐቲሎም። ነዚ ምኽንያት ሕጋውነት የለን፣ ስለዚ እስራኤል ደው ከተብል ንጽውዕ ኢሉ። ንርእይቶ ፕሬዚደንት ፈረንሳይ ቅልጡፍ ግብረ መልሲ ዝሃበ ቀዳማይ ሚኒስትር እስራኤል ቤንያሚን ኔታንያሁ፣ ሃገራት ንእስራኤል ዘይኮነስ ንሓማስ ክኹንና ይግባእ ኢሉ። ካብ ቤት ጽሕፈት እቲ ቀዳማይ ሚኒስትር ዝወጸ መግለጺ፣ እቲ ሕጂ ሓማስ ኣብ ጋዛ ዝፍጽሞ ዘሎ ገበናት ጽባሕ ኣብ ፓሪስ፣ ኒውዮርክ ወይ ኣብ ካልእ ክፋል ዓለም ክፍጸም እዩ ብምባል ንጻውዒት ማክሮን ነቒፍዎ። ሚኒስትር ጥዕና ፍልስጤም፣ እስራኤል ኣብ ልዕሊ ጋዛ ደብዳብ ካብ እትጅምር ኣብ ውሽጢ ሓደ ወርሒ 11,078 ሰባት ከም ዝተቐተሉን 1.5 ሚልዮን ህይወቶም ንምድሓን ካብ መረበቶም ከም ዝተሰዱ ኣፍሊጡ ኣሎ። ሩስያ ናይ ነዳድን ባህርያዊ ጋዝን እቶታ ክብ ኢሉ። ሩስያ ካብ ጽላታት ነዳድን ባህርያዊ ጋዝን እትረኽቦ ኣታዊ ኣብዚ ዓመት እዚ ርኡይ ዕቤት ከም ዘመዝገበ ጸብጻባት ቁጠባ እታ ሃገር ሓቢሮም። ብመሰረት እቶም ጸብጻባት፣ ሩስያ ኣብ ዝሓለፈ ወርሒ ጥቅምቲ ካብ ሰደድ ነዳድን ጋዝን ልዕሊ 1.6 ትሪልዮን ሩብል ከም ዝረኸበት፣ እዚ ድማ ኣብ ዝሓለፈ 18 ኣዋርሕ እቲ ዝዓበየ ምንባሩ ተፈሊጡ። ድሕሪ ኲናት ዩክሬን ዝሰዓበ ናህሪ ዋጋ ነዳዲ ቀንዲ ምኽንያት ናይቲ ሩስያ ዝረኸበቶ ቁጠባዊ መኽሰብ ምዃኑ እቶም ጸብጻባት ወሲኾም የመልክቱ። ኣባል ሃገራት ውድብ ኣፍረይትን ለኣኽትን ነዳዲ ኦፔክ፣ ሩስያ እትረኽበን መሻርኽተን ፍርያት ንምንካይ ክወስዶ ዝጸንሓ ስጉምቲ ንዋጋ ነዳዲ መሊሱ ክብ ከም ዘበሎን ይፍለጥ። ሃገራት ምዕራብ ቁጠባ ሩስያ ንምህሳይ ከካይዶ ዝጸንሓ ወታደራዊ፣ ቁጠባውን ፖለቲካውን ጸቕጥታት ተመሊሱ ንዐአን ኣብ ቁጠባዊ ቅልውላው ከም ዝሸመመን ኣብ ኤውሮጳን ኣሜሪካን ተኸሲቱ ዘሎ ሕጽረት ጸዓት ህያው ኣብነት ምዃኑ ናይ ቀረባ ተዓዘብቲ ይገልጹ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።